نصاب فلتات نصاب فلتات إذا مدبزي نجهو بدمت حفاشن راديو زاران كاب شدشتك ساب شدشن فرعان كان مغتري كمون كثر المشتن براديو نما يفنّا نصاب فلتات سلام خبركم سمعتنا إنه كم مجابت 23 كسب 25 شحنت شعتم 293 زتخايد رفرندم نمن السياتنا تاريخ وهياب نسب صقعد مرما نمذكرتك خون 25 عامتات ندحري التملسنا كاب غازي تحدث إيرترا أقدر سوسان حدن كاب زسفرتو رئيتوتات هزبيني رفرندمينا كان أربلكم رفرندم كان ممكيادو أبز نبرا معلتات حزبنا نرفرندم زنبرو مردأتا دليتن هنكوتان كما يمثل نيرو اسكا سعبنا ان أربو رئيتوتات حزبي تختاتلو حليمة متى سنين الآن تحلما نحرق لنا حريتنا نكمكما حليمة متى سنين الآن تحلما نحرق لنا حريتنا نكمكما ما يملت والي حقواتك لخضراء قل سنيت عن الدالي ديبات لسايتنا قومات ميبا وحق رئيتوتات رفرندم من حريح حميت ميبات تفلي لا مبيلا مكري حيوز قمدحن رفرندم حتصير معالتي تريفو زلو هزبي ارترا دما زلعالم الشب شاب جيرو اب قبره على يقبا أبونا أتولد أولد مريم شيخ إبراهيم سلطان إرتراويان حبرو سمرو بزيف فلالة هيمانوتنا وراجان حدا يدكنو عليت بهرايت بولو إذا زود زيئة إجزاء بهر باري خواس لزخونة نعاز تنكفويلو كم زبولو وخاء نزمت تتسابقو ويدحر سمعيت نقع كنكفتو ليبلنان مسايت إرترا بمجزاء ودرك يعري أصل زلا حدا زي كونه درب كدان كنكدنا لنا نزغن فتسم كلنا إرتراويان بحدا لبنا حسب انتحقائفنا نسرح مرجعنا أول الناس النجم هزبي إرترا أب حمساتات زتوهبو فدرشن أنت أرطعمون دليتوني نيرو فدرشن إثيوبيا مسب كيدانا خويناز قبرتو تسئتي نيرو بسنك زدما برت العيلنا كنواقع مسوات كنكفل كنسدت تقددنا وغانا يزخلو دخامنا دما تباهاقسنا تسنت رخيبنا عوزمت اميازيا دما مدمدم تاورينا كخون مسنادون قبرالونا دك حانت مريت دك حانت رواس لزخونا خاا اوا ناتسنت ندلي بارنت دما نتسلي يقالنا ربحنا سلا نفلد صباح دحر صباح نبللو ايكونان مرهاو تسفا قبر هزبنا أنصار استفلاليو بعداويان جزاتي زي حلال سلامون بوليتيكاون قالستا تكايديو ناتسنت انتبله بارنت سلام انتبله خوينات سلازم الله سلو كقالس تجدي دنبر دمن مسوات فتيو يكونن هزبنا دلاي سلام بمخانو قبل عليو كينات تاويجو خلون نسلام كان مقلا حقاريط يفلطن بسرعه درغغن نت هزبنا زقالو حزن السلام صمان اذنيو زهبو نيرو انت هنا هزبنا خيتحلل تقاليسو مسوات خفيلو هاجرونا صوصيو حج دما نت كبور مسوات استخفلو حرنت مدمدم تاغبرلو دليتو خوسن مقرب يغبرالو سلازي كلنا إرتراويان نزب كوميشن ريفرندم زغبر زولو غوسغواس
ክንርድኦ ክንጽዕር ኣለና። የማነ መድሕን ኤርትራውያን ዘይናትና ኣይንደልን ናትና ድማ ኣይንህብን ኢና ን30 ዓመታት ኩናት ዘካየድና መሬት እንዳማቶም ክወርሱ ንዝመጹ ዓመጽቲ እምቢ ንመሬትና ኢልና ንምምካት እምበር ህርፋን ኩናት ሓሊና ኣይኮነን ዝኾነ ኮይኑ ግን ኣባይና ምሒና ዓወትና ጨቢጥና ኣሎና ረፈረንደም ከዓ ሕጋዊ መዕለቢ ናይትን ዓመታት ዝተገደልናሉ እዩ ክብልን ኣይፋል ንእትብልን ፈልዩ ክፈልጠን ኣለዎ ነተዓዘብቲ ምርጭኡ ናጽነት ምዃኑ ብዘየማትእ ከረጋግጸሎም ኣለዎ። ወይዘሮ ፎዚያ ዓብድልቃድር ብ1952 ኤርትራ ብዘይድሌታ ኣካል ኢትዮጵያ ከም ዝኾነት ኩሉ ዝፈልጦ እዩ። ሽዑ ብዙሓት ኤርትራውያን ነቲ ጎበጣ ተቃዊሞም እዮም። እንተኾነ ዓቕሚ ስለ ዘይነበሮም ዓለም ስለ ዝጠለሞምን ክዕወቱ ይከኣሉን። ኣቦይ ወልደ ማርያም ሼኽ ኢብራሂም ሱልጣን ዓብደልቃድር ከቢረ ካብቶም ናይቲ ግዜቲ ተቓሊሶም ታሪኽ ዝትረፉ እዮም። ኣብዚ እዋን እዚ ኩልና ኤርትራውያን ብምሉእ ልብና ብዘይካ ረፈረንደም ካልእ ሓሳብ ከም ዘይብልና ከነረጋግጽ ንፈቱ። እዚ ዓብ ዕማም እዚ ንጓል ንወዲ ንዓቢ ንንእሽቶ ስለ ዝምልከት ኩሉ ክዳለወሉ ዘለዎ ጉዳዩ ብተስፋን ሓጎስን ነተን መዓልታት ረፈረንደም ንጽበየን ኣሎና እወን ናጽነት ኣድሚጽና ከም ንዕወት ድማ ኣይጠራጠርኔ። ኣቶ መሐመድ ሱለይማን ዓብደልቃድር ዓድና ማልና ሰብና ዝጠፍአ ረፈረንደም ስለ ዝተሳእነዩ ሕጂ ግን ነቲ ረፈረንደም ረኺብና ኣሎና ኣፍረን ኸነብጽሖ ድማ ኩሉ ኤርትራዊ ክሸባሸብ ኣለዎ እቲ ምርጭ እውን እወን ናጽነት ክኸውን ኣለዎ። لتلك يا أمانتا سنيت بيم حليمة سرقدي مهتاتا انفتح برسما لتلك يا أمانتا سنيت بيم حليمة سرقدي مهتاتا انفتح برسما لا ما إلال الأبيق الحاريتي قما إن حد قزي الماي وناوي أمحنا عزيمة دعلي قلنا قلنا حيه أباي لكمكم حاوانتو لتلما أب حمساتات فدرشن تقبلوا مسبولنا أي نقبلن إلنا كم زنا حجي دليت هزب حاتيت كاستقبرين برن هزبي بقبو دمتو خيها بدما بوديت فدرشن تفتسيمو كل زن هزبنا عبت مرتخين ويو كن زخوانا خاء نابارنت كملس زدل السبيلن ህዝቢ ተጠንቂቑ ነታ እወን ናጽነት ትብል ከድምጽ ኣለዎ። ተጋዳላይ ገብረ ሚካኤል በጋጼን ኣብድሮ ረፈረንደም ኢና ዘሎና ብመንገዲ እዚ ረፈረንደም ድማ ዕድልናን ዕድል ሃገርናን ክንውስን ኢና ናብዚ ንምብጻሕ ግን ብዙሕ መስዋዕቲ ከፊልና ኢና ነዚ ብዙሕ መስዋዕቲ ዝኸፈልናሉ ቃልስና እወን ናጽነት ኢልና ክንዛዝሞ ኣለና። ይዝከረኒ ብ1950 ልኡኻት ሕቡራት ሃገራት ኣብ ኤርትራ መጽኦም ነይሮም 8 ኣባላት ሰልፊ ናጽነት ኤርትራ ቃልና ክንህብ ዓተክሌዛን ክንከይድ ወሲድና ሽዑ ከምዚ ናይ ሎሚ ሰላም ኣይነበረን ካብ ኣስመራ ናብ ዓተክሌዛን ዝወስድ መንገዲ ዓመጽ ዝተዓጥቁ ማሕበር አንድነት ነይሮም ንዓተክሌዛን ድማ ተሓቢእና ኢና ኸይድና ኣብኡ እቶም ልኡኻት እንታዩ ድሌትኩም ኢሎም ምስሓተቱና ናጽነት ኤርትራ ኢልናዮም ሕጂ እውን እቶም ገበርቲ እከይ ማሕበር አንድነት ኣብ መንገዲ ስለ ዝነበሩ ኣብ ክንዲ ንኣስመራ ንኸረን ኣበልና ሽዑ መሊእካ ዘይትዛረበሉን ተኣማሚንካ ዘይትኸደሉን ድሌትካ ዘይትገልጸሉን እዋን ነይሩ ሎሚ ግን ኣብ ሰላም ዝሰፈኖ ሃዋህው ኮይና ኢና ነዚ ንናጽነት ሃገርናን ሰብኣዊ መሰልናን ዘኸብር ረፈረንደም ነካይዶ ዘለና ስለዚ ከምቲ ንሕምቶ ድሕቶ ዝበሃል እወን ናጽነት ደኣ እንታይ ዓይንና ክንሓስየሉ ሊቀ ጉባኤ በየነ ኢያሱ ኦ ክቡር ህዝቢ ኤርትራ تزعبين زعززن مسر رئيس وساننا برفرندم نرغاغصلو وراينا سلستقربه بعتونت بتقداسنت كنداولو لي يغبا بون امبار كمت ኢየሱስ ክርስቶስ بحلاف ورق امبرورن ዘይኮነስ በጃ ኮይኑ ብዶሞ ዓዲጉ ነጻ ዘውጻና ከምኡን ጀጋኑ ደቅና بحلاف ورق امبرورن ዘይኮነስ ደሞ ማፍሲሶም አጽምቶም ከስኪሶም በጃ ዝኾኑ ሃገር ተመሊስና ኣብ ዓዝ እክትባርነት ከይነጥዋን ጠንቃ ንሸባሸብ ندالو مخنياتو تحستون ملكتن ناي تقيح ورقة كارد سدت وردت سقاي مكرا مجزاتي
ደም ኩናትን እዩ ናይታ ሰማያት ወረቐት ካርድ ድማ ትሕዝቶኣ ድማ ሰላም ራህዋ ቅሳነት ናጽነት በረኸት ሃብቲ እዩ እሞ ኸደኣ ኣየናይ ንምረጽ ክብለኻዶ ትጋገ ምናልባት እናፈለጥ እኳ ነታ ቀያሕ ወረቐት ኣብታ ዕድሉ ዝውስነላ መምረጺ ሳንዱቕ ዘእቱ ዝህሉ ይመስለንን እንተ ብጌጋ ግን ብሕልፊ እኳ ብዕድመ ንዝደፍኡ ኣቦታትን ኣዴታትን ከይርከቡ ናይ ምምሃርን ምርዳእን ምጉስጓስን ናይቲ ዝተረድኦ ሰብ ክኸውን ይግባእ ተመሊስካ ትረድኦስ ገዲፍካዮ ትእቶ ከም ዝበሃል ጽባሕ ኣብ ቅድሚ ማሕበረሰብ ዓለም ከይንሓፍር ዕድልና ኸኣ ከምቲ ኽዳን መርዓት ዘይተኸድነ ኣብ ዳስ ዝጸንሐ ዕዱም ከይንኸውን ተዳሊና ክንጸንሕ ኣላቦ ሃይለ በየነ እዘን ተሪፈናና ዘለዋ መዓልታት ንጎስጓስን ተመክሮ መቕሳምን ኣዝየን ውሑዳት እየን ነፍሲ ወከፍ ዝተረድኦ ንነፍሲ ወከፍ ዘይተረድኦ ከምህርን ከረድእን ሙሉእ ተወፋይነት እንተሕዲሩ ግን እኹላትን ዝብል ርእይቶ ኣለኒ ኣነ ከም ኣባል ባይቶን ተቐማጣይ ከተማን ወላብቲ ገጠር ከይደ ንኸረድእ ድልውየ ህዝብና ኣይፋለይን ዝብል ድምፂ ከይህብ ፈሪሕ ኣይኮንኩን ካብ ዘይምስትውዓል ተጋግዩ ገበን ከይስምዖን ከይንጸርጽርን እዩ እቲ ፍርሐይ እቲ ብዘይምስትውዓል ዝጋገ ኸኣ ሓደ ካብ ሽሕዩ ክኸውን ሓጅ ዑስማን እድሪስ ዓብደላ ኣብ ግዜ ረፈረንደም ዓቢና ንእሽቶና ድምፂ ኣሎና ካብ ህዝቢ ኤርትራ ናጽነት ኣይደልን ዝብል የለን ኣነ ተሪፈሞ እንታይ ከይጐድል ከይበልና እቲ ዓለም ከነመዝግቦ ዝጽበየና ድምፂ ኸነመዝግብ ኣሎና ተዳሎ ኾይኑ ንረፈረንደም ዜግነት ንምምላእ ኣብየት ቅድድም ድልዋቲና ናሓቂ ክንፍርም ሓገዝ ትረኺብና ዓለም ፈሊጥና ግዜ ኣኺሉ ንዳሎ ኹለና ዓርቀይ መዓልካ ወረደለካ ሃባንካ ወረደለካ ይላይ ርኢና ብጀጋን ንደቅና ያሲን መሐመድ ብርሃን ኣብ ታሪኽ ቃልሲ ህዝቢ ኤርትራ መንእሰይ ወሳኒ ግደ ነይርዎ እዩ ከምቲ ዝተነብረሉ እምነት ከኣ ብደሙ ንዕጽምቱን ነጻነት ኣምጺኡ እዚ እቲ ብረት ዝዓጠቐን ብምስጢር ዝሰርሐን ዝዛረብ ዘለኹ እዞም ኣብ ትሕቲ ጸላኢ ዝነበርና መንእሰያት ናጽነት መጽያልና ተሓጒስና ዘሊልና ኢና ሕጂ ኸኣ ነታ ብደም ዝመጸት ናጽነት ብሕጊ ከነረጋግጾ መዓልቲ ረፈረንደም ኣኺሉሎ ከምቲ መንእሰያት ኣሕዋትና ኣብ በረኻ ወሳኒ ግደ ዝተጻወቱ ንሕና እውን ኣብ ረፈረንደም ወሳኒ ግደ ክንጻወት ሃየ ንተዓጠቕ ኣቦ ያሲን ጃብር ዕድመይ 80 ዓመት እዩ ኣነ ብዙሕ ዝዛረቦ ወይ ዝህቦ ርእይቶ የብለይን ስለምንታይ ኣይተመሃርኩን ግን ንሰበይተይን ደቀይን ቀያሕ ምልክት ደም ጽልኢ ህውከት መከራያ ሰማያዊት ከኣ ምልክት ባንዴራና ባሕርና ናጽነትና ያሞ ንዓኣ ኣብታ ጽብቕት ሳንዱቕ ኣእትውዋ ነታ ቀያሕ ከኣ ኣብ ናይ ጓሓፍ ካርቶን ኣእትውዋ ኢለ ይምህር ኣለኹ ኩሎ ከምዛናተይን ድሕሪ ምሂሩ ደጊም ተዓዊትና ኢና ኣባ ሃብተ ጽዮን ዓንደ መስቀል መብዛሕትኡ በዓል ትንሳኤ ኣብ ሚያዝያ ይዝውዕል ሚያዝያ ህዝቢ ክርስቲያን ጸይሙ ጸኒሑ ጥላለት ዝረኽበላያ ናይ ሎብ ዘበን ሚያዝያ ንረኽበላ ወርሒ ክትከውን እያ እሞ ኣብ መዓልቲ ረፈረንደም ምድማፅ ጥራይ ዘይኮነ እወን ናጽነት ከነድምጽ ኣሎና ልዕሊ ኩሉ እዚ ዝግበር ረፈረንደም ካብ ወጻኢ ተዓዘብቲ ክመጹና እዮም ኣብዚ ከምቲ ቅድሚ ሕጂ ብጽንዓትና ዓለም ዘደንቕና ሕጂ ኸኣ ብጠባይና ብኣገባብና ብኣቀባብላ ጋሻና ብሓድነትናን ፍቕሪ ሃገርናን ከነደንቖም ይግባአና ወይዘሮ ሪሓና ዓብደልቃድር ከቢረ ወለድና ኣሕዋትናን ኣሓትናን ስቒሎም ኣይተወፈዩን ኣይተጨፍጨፉን ኣይሰንከሉን ንናጽነት ኤርትራ ኽብልዮም ጽቡቕ ከይረኣዩ ጽቡቕ ኣምጺዮምልና ወላዲ ሸኽ ዓብደልቃድር ከቢረ ብህፃነይ ከለኹ ዳ ኣይሰዋ እምበር ኣደይ ንቓሎቱ እንዳዓንገለት ዓብያትኒ ሓንቲ ካብተን ቃላቱ ድማ ንኤርትራ ከም ወላዲታ ኣፍቅርዋን ኣኽብርዋን ተኸናኸንዋን እያ ትብል ነይራ እዚ መልእኽቲ እዚ ኸኣ ንኹሉ ኤርትራዊ ዝምልከት ከምቲ ውሉድ ንወላዲኡ ዘይርስዕ ንኤርትራ ምርሳዕ ድማ ዘይሕሰብ እዩ ስለዚ ኤርትራዊ ኾይኑ ባርነት ዝመርጽ የለን እቲ ዝሓለፈ ኩሉ ዘይፈልጥን ዘይተረድኦን ስለ ዘየለ ህዝቢ ኤርትራ እወን ናጽነት ያድምጹ ንመዓልቲ ረፈረንደም ዘብቃዕና ረቢ ኸኣ ምስጋና ይኹኖ መምህር ወልደ ገርጊስ ንኣምን 3 ደቀይ ተሰዊኦምን እዮም ዳርጋ ኩሉ ኤርትራዊ ድማ ካብ ቤተሰቡ ዘይወፈየ የለን ኣብ ርእሲ እዚ ማእሰርትን ስደትን ዘሕለፈ ብዙሕ እዩ
ስለዚ ካብ ኣይፋል እወን ናጽነት እዩ ዝምረጽ ነዚ ብደም ደቅናን ዝረኸብናዮ ናጽነት በቓል መዛዘሚ ዘይንገብረሉ ምኽንያት የለን ኩሉ ድማ ነታ መዓልቲ ረፈረንደም ክዳለወላን ተጠንቂቑ ከድምጸላን ኣለዎ دهاب زايد ህዝቢ ኤርትራ ናጽነቱ ኣሻሓደቁ ወፊዩ ረኺብዎ ክንዲ ዝኾነ ኣብ ግዜ ምድማጽ ነታ ቀያሕ ወረቐት ጉሒፉ ነታ ሰማያዊት ወረቐት ኣብ ሳንዱቕ እወን ናጽነት ክእትዎ ኣለዎ ንዝኣምነሉን ዝተቓለሰሉን ናጽነት ሃገሩ ብዓወት ከም ዝዛዘም ክገብር ኣለዎ ተመሊስካ ኣብ ባርነት ከይከውን ድማ ኩሉ ኤርትራዊ ተዳልዩሉ ዘሎ ጉዳዩ እወን ናጽነት ድማ ከድምጽ እዩ አቶ ዓንደ ብርሃን መልከ ረፈረንደም ኤርትራ ካብ ቀደማት ሒዝና ንጽበዮ ዝነበርና ጉዳይናዩ በብዙሕ ቃልስን መስዋዕትን ዝተረኽበ ስለ ዝኾነ ድማ ብዓብ ሃንቀውታን ህርፋንን ኢና ተዳሊናሉ ዘለና ህዝቢ ኤርትራ ድማ ነዊሕ ናይ ቃልሲ ተመክሮ ዘለዎ ህዝቢ እዩ ደቁን ነብሱን ሰዊኡ ተኣሲሩን ተቐጥቂጡን ተሰዲዱን እዩ እዚ ኩሉ ድማ መሰሉ ንምርግጋጽ ነይሩ ስለዚ እታ ቀያሕ ወረቐት ናትና ከም ዘይኮነት እታ ሰማያዊት ግን ብሩህ ተስፋና እተመሓላልፍ ናትና ከም ዝኾነት ፈሊጥና እወን ናጽነት ነድምጽ ወይዘሮ ሊያ ሓጎስ ኩላትና ነዚ ዝጽበየና ዘሎ ብርሃን ክንጥቀመሉ ተቐሪብና ኣሎና እወ ጎበዝ ካብ ዓራቱ ተመንጢሉ ጥይትን ሳንጃን ሓሪሩ እዩ እቲ ኩሉ ዝሓለፈ ጸልማት ዘይርሳዕ እዩ ነዚ ምርሳዕ ማለት ንጽዋዕት ጀጋን ደቅና ምርሳዕ ማለት እዩ ሰማያዊት ተሰዊኦምላ ሰንኪሎምላ ገና ኣብ ኣካሎም ዝሓለፉ ስለዚ ነታ ሰማያዊት ወረቐት እወን ናጽነት እናበልናን እናዓለልናን ናብታ እትምልከታ ሳንዱቕ ከነእትዋ ኢና ሓደራ ነታ ቀያሕ ርሒቕናን ጉሓፋ ኣነ እኳ ብዛ ነብሰይ ቀይሕ ዘበለ ኩሉ ክጸልቕ ጀሚረ ነቲ ዝገዛእክዎ ይኹን ብህያብ ዝተቐበልክዎ ቀይሕ ክዳውንተይ ኣርሒቐዮ እወን ናጽነት ሰማያዊት እያ ምርጫይ ቀሺ ሃይለ ገብረአብ ህዝቢ ኤርትራ ጸበባን ስደትን ቅትለትን ኣሕሊፍዩ ነዚ ናጽነት እዚ ዝረኸብናዮ ድማ ብሳላቶም ውፍያት ጀጋኑ ደቅናዩ ንናጽነት ኤርትራ ኣይፋል ዝብል ሓደ ሰብ እኳ የለን ህዝቢ ንናጽነቱ ከድምጽ ድማ ብወገን ቤተ ክህነት እውን ጎስጓስ ይግበር ኣሎ ህዝብና ሓደ ኣካል ሓደ ኣምሳል ኮይኑ ይስምዓኒ ስለዚ መርዓ ቀሪቡሎ ብሓባር ከዓ ንተዓጠቐሉ عمر محمد عاقلن استاذ عثمان محمد نورن نحنا راشيدا كم كل حزب ኤርትራ ዝኸፈን ዝመረረን ግዜ ሕሊፍና ኢና ክንዲ ዝኾነ ኣብዚ ሕጂ ዝግበር ምርጫ ኩሉ ኤርትራዊ ብፍላይ ከዓ ብሄረ ራሻይዳ እወን ናጽነት ከም ዘድምጽ ኣምነ መግዛእቲ ክምለስ ዝደሊ ኤርትራዊ የለን ኣብ ውሽጢ ይኹን ኣብ ወጻእ ዝርከብ ህዝቢ ኤርትራ ነዚ መጻኢ ዕድሉ ወይ መሰሉ ዘረጋግጸሉ መስርሕ ረፈረንደም ንምዕዋት ብዘለዎ ዓቕሚ ክሳተፍ ይጽውዕ እዚ ነካይዶ ዘለና ረፈረንደም ውጽኢት ናይ 30 ዓመታት ቃልስን ከቢድ መስዋዕትን ስለ ዝኾነ ኩሉ ልዕሊ 18 ዓመት ዝዕድሚዩ ኤርትራዊ ጾታ ብዘይፈሊ ንረፈረንደም ድሉ ኮይኑ ናጽነት ከድምጽ ኣለዎ علي قلنا نحذ أباي لكمكم حاوانت لطلما علي قلنا نحذ أباي لكمكم حاوانت لطلما تعالوا قلنا نحذ أباي لكمكم حاوانت أباي لكمكم حاوانت لطلما زخبركم زخبركن تخاتلتي مرموسو فلطات بمنات 25 ዓመት ዝኽሪ ረፈረንደም ሃገርና ዝተዳለወት ሕዝቶ ኣብዚ ክንዛዝሚና ጽባሕ ናይ መወዳእታ ክፋልዩ ክህልወና ስለምክትታልኩም ነመስግን ሰላም